ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 27 ታሕሳስ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ፣ ብቐንዲ ኣርእስቲ ዜና ፈልም። ቤት ጽሕፈት ህግደፍ ዞባ ማእከል ንጥፈታት 2025 ብምግምጋም ኣብ ናይ መጻኢ መደባት ዘትዩ። ኣብ ዞባ ማእከል ብዓውድታት ስነ ጥበብ ዝሰልጠኑ 131 መንእሰያት ተመሪቖም። ኣልማዕቲ ጀራዲን ፎርቶ ሳዋ ውሕልል ኣጠቓቕማ ጸጋታት ክኽተሉ ጻውዒት ቀሪቡ። ታይላንድን ካምቦድያን ብሰንኪ ዶባዊ ምትፍናን ከካይድኦ ዝጸንሓ ግጭት ንምቁራጽ ዝዓለመ ስምምዕ ተፈራሪመን። እስራኤል ንሶማሊላንድ ከም ሃገር ወግዓዊ ኣፍልጦ ንምሃብ ዝወሰደቶ ውሳኔ ክትስርዞ መንግስቲ ሶማልያ ጸዊዑ። ሰራዊት ሩስያ ኣብ ልዕሊ ወተሃደራዊ ዒላማታትን ትሕተ ቅርጺ ጸዓትን ዩክሬን ሰፊሕ መጥቃዕቲ ከም ዘካየደ ሓቢሩ። ዝርዝር ዜና። ቤት ጽሕፈት ህዝባዊ ግንባር ንደሞክራስን ፍትሕን ዞባ ማእከል ብ27 ታሕሳስ ኣብ ዘቃንዖ ኣኼባ ትግባረ መደባት 2025 ብምግምጋም ኣብ ውጥን መደባት 2026 ዘትዩ። ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ኣብ ዘስምዖ መኽፈቲ ቃል፣ ምድንፋዕ ዳግመ ውዳቤ ጉጅለታት፣ ምሕያል ኣበርክቶ ህዝቢ ኣብ ምስሳን ማዕከን ሕድሪ ሰማእታትን ምሕብሓብ ስድራ ስውኣትን፣ ከምኡውን ስልጠና ማሕበራዊ ስነ ፍልጠትን ካልእ ንጥፈታትን ኣተባባዒ ስራሕ ከም እተዓመ ብምብራህ፣ ኣብ መጻኢ ብዝተወደበ መልክዕ ክካየድ ምዃኑ ገሊጹ። ኣቶ ዩሱፍ ወሲኹ፣ ብህዝብን ሲቪል ሰራሕተኛታት መንግስትን ዝተሰላሰለ ኩሉ መዳያዊ ንጥፈታት ብሓፈሻ፣ መደባት ጥሙር መኸተ ከኣ ብፍላይ ንናይ መጻኢ መደባት መንጠሪ ባይታ ምዃኑ ብምምልካት፣ ስልጠና ካድራት ብምዕዛዝ ኣበርክቶኦም ምድንፋዕ ካብ ቀንዲ መደባት 2026 ከም ዝኾነ ኣረጋጊጹ። ኣብቲ ኣመሓደርቲ፣ ሓለፍቲ ጉጅለታት፣ ውዳቤታት ህዝብን ሲቪል ሰራሕተኛታትን መንግስትን ዝተሳተፍዎ ርክብ፣ ኣብ 2025 ኣብ ማሕበራዊ፣ ቁጠባዊ፣ ድሕነታዊ፣ ፖለቲካውን ውድባውን ከምኡውን መደባት ሓምላይ ወፍሪ ልምዓትን ጥሙር መኸተን ናይ ዝተዓመ ንጥፈታት ጸብጻብ ብዝምልከቶም ሓለፍቲ ቀሪቡ። ተሳተፍቲ ድሕሪ ዘካየድዎ ዘተ፣ ውዳበ ደቂ ኣንስትዮ ክሕይል፣ ኣበርክቶ ህዝቢ ኣብ ምስሳን ማዕከን ሕድሪ ሰማእታት ክቕጽል፣ ኮም ማእከል ዝገበረ ማእቶታዊ ንጥፈታት ክድንፍዕ፣ ከምኡውን መደባት ወለንታዊ ልግሲ ደም ኣገዳስነቱ ርዱእ ስለ ዝኾነ ክሕይል ዝብል ርእይቶታት ኣቕሪቦም። ኣቶ ዩሱፍ ሳይቕ ኣብ ዝሃቦ መዛዘሚ ቃል፣ ኣብ 2025 ዝተተግበረ ኩሉ መዳያዊ መደባት ብመንጽር ዝነበረ ኩነታትን ብድሆታትን ብእወታ ከም ዝግምግም ብምጥቃስ፣ ኣብ 2026 በብቐዳምነታቱ ዝውጠን መደባት ኣብ ባይታ ብተለካዒ ኣገባብ ክትግበር ከም ዝግባእ ኣተሓሳሲቡ። ኣብ ዞባ ማእከል ብዓውድታት ስነ ጥበብ ካብ ሓደ ክሳብ ሰለስተ ኣዋርሕ ዝሰልጠኑ ልዕሊ 130 መንእሰያት ተመሪቖም። ጋዜጠኛ ሳሙኤል ሃብተሚካኤል ዘዳለዎ ትሕዝቶ ኣሎ፣ እልልታ ሃብተማርያም ከተቕርቦ እያ። ክፍሊ ባህልን ስፖርትን ዞባ ማእከል ብትልሂት፣ ድራማን መሳርሒ ሙዚቃን ዘሰልጠኖም 52 ደቂ ኣንስትዮ ዝርከባኦም 131 መንእሰያት ብ26 ታሕሳስ ኣመሪቑ። ኣብቲ ስነ ስርዓት ዋና ዳይሬክተር ናይቲ ክፍሊ ኣቶ ኣስመሮም ጸጋብርሃን ኣብ ዘስምዖ ቃል፣ ዝንባለ መንእሰያት ተለልዩ ብቕዓቶም ንምብራኽ፣ ብኡ ኣቢልካ ድማ ባህሊ ንምዕቃብን ናብ ወለዶታት ንምስግጋርን ዝተፈላለየ ንጥፈታት ክሰላሰል ምጽንሑ ብምጥቃስ፣ ኣብ መጻኢ ነቲ መደብ ንምሕያል ውጥን ከም ዘሎ ኣብሪሁ። ሓላፊ ጨንፈር ባህሊ ኣቶ ስራጅ ማሕሙድ ኣብ ዘቕረቦ ጸብጻብ፣ እቲ ስልጠና ካብ 13 ንኡስ ዞባ ማእከል ንዝተዋጽኡ መንእሰያት በብምድቡ ካብ ሓደ ክሳብ ሰለስተ ኣዋርሕ ከም እተዋህበ ብምጥቃስ፣ 68 ብትልሂት፣ 55 ብድራማ፣ ሸሞንተ ድማ ብመሳርሒታት ሙዚቃ ከም ዝሰልጠኑ ገሊጹ። ኣብ ስልጠና ዝነበሩ ብልጫታት ክዕቀቡ፣ ብድሆታት ከም መምሃሪ ከገልግሉ፣ ሕጽረታት ድማ ኣብ ቀጻሊ ፍታሕ ክናደየሎም ብምዝኽኻር ድማ፣ እቲ መደብ ኣብ መጻኢ ንኹለን ንኡስ ዞባታት ዘሳትፍ ንክኸውን ከም ዝስራሕ ኣረጋጊጹ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ብወገኑ፣ ብተመረቕቲ ዝቐረበ ንውጽኢት ናይቲ ስልጠና ንዘንጸባርቕ ትሕዝቶ ብምምጓስ፣ ተወሳኺ ዓቕሚ ንምድህሳስ፣ ኩለን ንኡስ ዞባታት በብዓቕመን ክሳተፋን ፍርያተን ከቕርባን፣ ዝምልከቶም ኣካላት ድማ ነቲ መደብ ንምዕማቕን ንምስፋሕን ብውህደት ክዓዩ ተላብዩ። ኣብቲ ብስነ-ጥበባዊ መሰናድኦ ዝደመቐ ስነ-ስርዓት፣ ንኣሰልጠንቲ፣ ተመረቕቲ፣ ከምኡውን ኣበርክቶ ንዝገበሩ ኣካላት ወረቐት ምስክር ተዓዲሉ። ኣርሓ ኣንበሳ ተቓሊሱ ሃገሩ ዘውሓሳ። ኣልማዕቲ ጀራዲን ፎርቶ ሳዋ ውሕሉል ኣጠቓቕማ ጸጋታት ክኽተሉ ንጥፈታቶም ንምግምጋም ኣብ ዝተኻየደ ኣኼባ ጻውዒት ቀሪቡ። ወኪል ኤሪና ሃብቶም ብርሃነ ዘዳለዎ ጸብጻብ እስቲፋኖስ ግርማይ ከቕርቦ እዩ። ኣብ ንኡስ ዞባ ፎርቶ ሳዋ፣ ገማግም ሩባ ሳዋ ብማሕበር ተጠርኒፎም ኣብ ልምዓት ኣሕምልትን ፍረታትን ዝነጥፉ ሓረስቶት፣ ኣብ ከባቢኦም ንዘሎ ተፈጥሮኣዊ ጸጋታት ብውሕሉል ኣገባብ ክጥቀምሉ ጻውዒት ቀሪቡ። ንንጥፈታቶም ብዝምልከት ኣብ ዝተኻየደ ኣኼባ፣ ኣቦ ወንበር ማሕበር ኣቶ መሓመድ ዑስማን ኣሕመድ፣ ጎኒ ጎኒ እቲ ፍርያቶም ብምዕባይ ጠለብ ዕዳጋታት ንምምላእ ዘካይድዎ ጻዕሪ፣ ንድሕነት ኣከባቢ ቀዳምነት ብምሃብ ኣብ ኣጠቓቕማ ማይን መሬትን ዓቲቦም ክሰርሑ ጻዕርታት ይካየድ ከም ዘሎ ገሊጾም። ሓላፊ ኣሃዱ ቁጠባዊ ልምዓት ኣቶ ዑቕበ ገብረኣምላኽ ብወገኑ፣ ኣልማዕቲ ጀራዲን ብኽነት ዘወግድ ኣገባብ ተጠቃምነት መሬት ተኸቲሎም ምህርቶም ንምስሳን ክሰርሑ፣ ኣብ ሓምላይ መግቢ እንስሳን ልምዓት ፍረታትን ኣቓልቦ ክገብሩ፣ ልዕሊ ኩሉ ድማ ኣብ ተጠቃምነት ባህርያዊ ሃብቲ ጥንቁቓት ክኾኑ ኣተሓሳሲቦም። ሓላፊ ቤት ጽሕፈት ሕርሻ ኣቶ ሃብቶም ሓድሽ ብግድኡ፣ እቲ ንኡስ ዞባ ንልምዓት ፍረታት እውን ምቹእ ክነሱ፣ መብዛሕትኦም ሓረስቶት ኣብ ኣሕምልቲ ጥራይ ዝተደረተ ንጥፈታት የካይዱ ምህላዎም ብምጥቃስ፣ ፍርያቶም ብዓይነት ንምምሕያሽ ክጽዕሩ፣ ምህርቶም ንምዕባይ ኣብ ዝካየድ ጻዕሪ ድማ ኣብ ክንዲ ኣብ ስፍሓት መሬት ኣብ እቶታውነት ጸቒጦም ክሰርሑ መኺሮም። ኣልማዕቲ ድማ ብማሕበር ምጥርናፎም ኣድማዒ ስራሕ ክዓሙ፣ ተመክሮ ክለዋወጡን ፍርያቶም ብምእኩል ኣገባብ ናብ ህዝቢ ክቕርቡን ከም ዝሓገዞም ብምጥቃስ፣ ቤት ጽሕፈት ኣታዊ ውሽጢ ሃገር ብቐረባ ግብርን ካልኦት ግቡኣትን ዝኸፍልሉ ምቹእ ባይታ ክፈጥረሎም ኣተሓሳሲቦም። ኣብ 2001 ዝቖመ ማሕበር ኣልማዕቲ ጀራዲን ንኡስ ዞባ ፎርቶ ሳዋ፣ ኣብ ኣስታት 1442 ሄክታር ዘልምዑ 177 ምዝጉባት ኣባላት ኣለውዎ። ኣብ ዞባ ዓንሰባ ኣብ ዓውደ ትምህርቲ ሕሳብ ዝጸንሐ ኣጠማምታ ንምፍዋስ ይስራሕ ኣሎ። ዛጊት ንዝተሰላሰለ ስራሕን ገስጋሱን ብዝምልከት ወኪል ኤሪና ኣልማዝ ወልደገብርኤል ዘዳለወቶ ጸብጻብ ይስዕብ። ስነ ሕሳብ ዓለም ለኻዊ ቋንቋ ኮይኑ ኣብ ምዕባለ ዓለምና ዓቢ ተራ ይጻወት ምህላዉ ይፍለጥ። ብዓቢኡ ድማ ንተበላሓትነት ዘዕቢ፣ ንዝተሓላለኹ ሽግራት ዝፈትሕ ዓውደ ትምህርቲ እዩ። በዚ እውን ኣገዳስነቱ ኣቕሊልካ ዝረአ ኣይኮነን። ጨንፈር ትምህርቲ ዞባ ዓንሰባ ኣጠማምታ ተምሃሮ ኣብ ዓውደ ትምህርቲ ሕሳብን ንሱ ዘስዕቦ ዝነበረ ድኻማትን ንምፍዋስ ይሰርሕ ከም ዘሎ ገሊጹ። ኣብቲ ጨንፈር ወኪል ስነ ሕሳብ መምህር ተስፋስላሴ ነገደ፣ ቀንዲ ዕላማ ዓውደ ትምህርቲ ሕሳብ ፍልጠት ምድላብ፣ ክእለት ምውናንን ተበላሓቲ ምዃንን ከም ዘጠቓልል ብምጥቃስ፣ ኣብ ዓውደ ሕሳብ ዝጸንሐ ኣጠማምታ ቅኑዕ ስለ ዘይነበረ፣ ብዙሓት ተምሃሮ ካብቲ ዓውዲ ክርሕቁ ምጽንሖም ሓቢሩ። ሕሳብ መሰረት ምዕባለ እዩ ድሕሪ ምባል፣ ኣብ መዓልታዊ ህይወትና እንጥቀመሎም መሳለጥያታት ውጽኢት ሕሳብ ስለ ዝኾኑ፣ ሓደ ተምሃራይ ዕዉት ክኸውን ኣብ ሕሳብ ዘለዎ ሰረት ክድልድል ከም ዝግባእ ኣረዲኡ። በዚ መሰረት፣ ጨንፈር ትምህርቲ ዞባ ዓንሰባ ብቕዓት መምሃራን ክብ ንምባል ዓውደ ትምህርቲ ሕሳብ መሳጥን ኣዘናይን ንምግባር ስልጠናታት ክውድብ ከሎ፣ ኣብ ህዝብን ተምሃሮን ዝጸንሐ ኣጠማምታ ንምቕያር ጎስጓሳት የካይድ ከም ዘሎ ሓቢሩ። ዝጸንሐ ኣገባብ ኣመሃህራ ዓውደ ትምህርቲ ሕሳብ ብተምሃሮ ተዘካሪ ከም ዘይጸንሐ ጠቒሱ ድማ፣ እቲ ኣገባብ ኣመሃህራ ተምሃራይ ማእከል ዝገበረ፣ ኣብ ልምምድ ዘተኮረን መሳጥን ምስ ዝኸውን ዝያዳ ውጽኢታውን ኣድማዕን ከም ዝኸውን ገሊጹ። መምህር ተስፋስላሴ ኣብ መወዳእታ፣ ወለዲ፣ መምህራን፣ ተምሃሮን ኣብ ዓውደ ትምህርቲ ሕሳብ ተፈጢሩ ዘሎ ኣሉታዊ ኣጠማምታ ንምቕያር ብውህደት ክሰርሑ ተላብዩ። ኣብ ዝሓለፈ ዓመታት ብተምሃሮ ኣብ ዓይነት ትምህርቲ ሕሳብ ዝጸንሐ ኣጠማምታ ሳላ በብእዋኑ ዝካየድ ዘሎ ንጥፈታት ሚኒስትሪ ትምህርቲ እናተመሓየሸ ይመጽእ ምህላዉ ይፍለጥ። ንዝያዳ ምዕዋቱ ተሳትፎ ኩሉ ኣካል ክዓዝዝ ይግባእ። ምስ ሰኣላይ ኤፍሬም ተስፋብርሃን፣ ኣልማዝ ወልደገብርኤል ካብ ቤት ትምህርቲ ካልኣይ ደረጃ ከረን። ኣብ ንግዳውን ወሃብቲ ኣገልግሎትን ትካላት ከተማ ከረን ብዝተኻየደ ስሩዕ ናይ ምቁጽጻር ስራሕ ዝተረኽቡ ናይ ተጠቃምነት ዕለቶም ዝወደቐ ሃለኽቲ ተወጊዶም። እቶም ብኣባላት ሕግን ስርዓትን ምምሕዳር ከተማን ናይ ስራሕ መሻርኽቶምን ኣብ ድኳናት፣ ዕዳጋታት፣ ኣብያተ ምግብን መስተን ብዝተገብረ ተፍትሽ ዝተታሕዘ ሃለኽቲ ዝብላዕን ዝስተን ከምኡውን መነጻጽህን ብሕጊ ዝተኸልከለ ፌስታልን ከም ዘጠቓልል ሓላፊ ሕግን ስርዓትን ኣቶ ክብረኣብ እንድርያስ ሓቢሩ። ኣብ መወዳእታ ህዝቢ ኣብ ምግዛእ ሃለኽቲ ጥንቃቐ ከዘውትር፣ ጠንቂ ጥዕናዊ ጸገማት ካብ ዝኾኑ ሃለኽቲ ነገራት ክግታእን ረቂቕ ፌስታል ከወግድን ብምልባው፣ ንጥፈት ዝሓወሱን ዕለቱ ዝሓለፈ ንብረት ዝሓዙን ነጋዶ ምስ ዘጋጥሙ ድማ ብቕልጡፍ ንወተሃደራት ከተማ ክሕብር ተላብዩ። ዝስዕብ ዜና ሃገራት ወጻኢ እዩ። ክቡራትን ክቡራንን ተኸታተልትና። ኣብ ዜናታት ወጻኢ፣ ታይላንድን ካምቦድያን ብሰንኪ ዶባዊ ምትፍናን ከካየድኦ ንዝጸንሓ ግጭት ንምቁራጽ ዝዓለመ ሓድሽ ስምምዕ ተፈራሪመን። እቲ ስምምዕ ሎሚ 27 ታሕሳስ ሚኒስተራት ምክልኻል ክልቲኤን ሃገራት ኣብ ዘካየድዎ ርክብ እዩ ተኸቲሙ። ክልቲኦም ሚኒስተራት ነቲ ስምምዕ ንምትግባር ኣብ ዶባት ሃገራቶም ሰላም ምርግጋእን ጸጥታን ንምርግጋጽ ዘለዎም ጽኑዕ ተወፋይነት ኣረጋጊጾም። ብዘይካዚ ብታይላንድ ተታሒዞም ዘለዉ 18 ወተሃደራት ካምቦድያ እቲ ስምምዕ ተግባራዊ ካብ ዝኾነሉ ኣብ ውሽጢ 72 ሰዓታት ክፍትሑ፣ ከበድቲ ኣጽዋር ካብ ከባቢታት ዶብ ክሰሓብ፣ ኣብ ከባቢታት ዶብ ዝነብሩ ሰላማውያን ሰባት ድማ ናብ ኣባይቶም ክምለሱ ኣብ ምርድዳእ ተበጺሑ። በቲ ኣብ መንጎ ሰራዊት ታይላንድን ካምቦድያን ንልዕሊ ሰለስተ ሰሙናት ዝቐጸለ ግጭት፣ ካብ ክልቲኡ ወገን 100 ሰባት ክቕተሉ ከለዉ፣ ልዕሊ ፍርቂ ሚልዮን ሰላማውያን ሰባት ድማ ተመዛቢሎም። ታይላንድን ካምቦድያን ኣብ ዶባተን ዝተፈጥረ ግጭት ንምህዳእ፣ ኣብ ዝሓለፈ ወርሒ ጥቅምቲ ብመንጎኝነት ፕረዚደንት ዶናልድ ትራምፕ ስምምዕ ምቁራጽ ተኹሲ ከም ዝኸተማ፣ እንተኾነ ኣብ መጀመርያ ናይዚ ወርሒ እዚ ከም ዝፈረሰ ጸብጻባት ይሕብሩ። ክልቲኤን ሃገራት ብዶባዊ ምትፍናን ኣብ ግጭት ክኣትዋ ናይ ፈለማ እኳ እንተዘይኮነ፣ እዚ ናይ ሕጂ ግና ዝሓየለን ዝዓበየ ሰብኣዊ ክሳራ ዘውረደን ምዃኑ ጸብጻባት ይጠቕሱ። እስራኤል ንሶማሊላንድ ከም ሃገር ወግዓዊ ኣፍልጦ ንምሃብ ዝወሰደቶ ውሳኔ ክትስርዞ መንግስቲ ሶማልያ ጸዊዑ። ሚኒስተር ጉዳያት ወጻኢ ሶማልያ ዓሊ ዑመር ትማሊ 26 ታሕሳስ ኣብ ዝሃቦ መግለጺ፣ ነቲ ስጉምቲ ብትሪ ብምኹናን፣ መንግስቲ ውሽጣዊ ጉዳያት ሃገሩ ንዝካየድ ምትእትታው እስራኤል ንምምካት ዲፕሎማሲያዊ፣ ፖለቲካውን ሕጋውን ኣገባባት ክኽተል ምዃኑ ገሊጹ። እስራኤል ንከፋፋሊ ተግባራት ደው ከተብሎን ኣህጉራዊ ሕጊ ክትክተልን እቲ ሚኒስተር ብተወሳኺ ኣተሓሳሲቡ። ብዘይካዚ፣ እስራኤል ንሶማሊላንድ ከም ሃገር ወግዓዊ ኣፍልጦ ንምሃብ ዝወሰደቶ ውሳኔ፣ ኣካል ናይቲ ንፍልስጤማውያን ካብ ወሽመጥ ቃዛ ብሓይሊ ናብ ምብራቕ ኣፍሪቃ ንምግዓዝ ዘለዋ ውጥን ከም ዝኾነ ሰበ ስልጣን ሶማልያ ወቒሶም ኣለዉ። እዚ ከምዚ ኢሉ እንከሎ፣ ሓያሎ ሃገራት ኣፍሪቃን ዓረብን ከምኡውን ዞባውያን ውድባት ንስጉምታት እስራኤል ብትሪ ብምኹናን፣ ንልኡላውነት ግዝኣታዊ ሓድነትን ሶማልያ ዘለወን ዘይንቕነቕ ደገፍ ኣረጋጊጸን። እስራኤል ኣብ 1991 ብበይናዊ ውሳኔ ናጽነታ ንዝኣወጀት፣ እንተኾነ ግን ኣህጉራዊ ተፈላጥነት ዘይረኸበት ሶማሊላንድ ከም ሃገር ብወግዒ ኣፍልጦ ዝሃበት ናይ ፈለማ ሃገር ኮይና ኣላ። ሰራዊት ሩስያ ሎሚ 27 ታሕሳስ ኣብ ልዕሊ ወተሃደራዊ ዒላማታትን ትሕተ ቅርጺ ጸዓትን ዩክሬን ሰፊሕ መጥቃዕቲ ከም ዘካየደ ሓቢሩ። እቲ መጥቃዕቲ መልሰ ግብሪ ናይቲ ብዩክሬን ኣብ ልዕሊ ሲቪላዊ ዒላማታት ሃገሩ ዝፍጸም መጥቃዕትታት ከም ዝኾነ ሚኒስትሪ ምክልኻል ሩስያ ሓቢሩ። እቲ መጥቃዕቲ ልዕሊ ፍጥነት ድምጺ ብዝውንጨፍ ሚሳይላትን ሰብ ኣልቦ ነፈርትን ከም እተፈጸመ እቲ ሚኒስትሪ ብተወሳኺ ኣነጺሩ። ፕረዚደንት ዩክሬን ቮሎዲሚር ዘለንስኪ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ መጥቃዕቲ ብ500 ሰብ ኣልቦ ነፈርትን 40 ሚሳይላትን ከም እተኻየደ ገሊጹ። ብሰንኪ እቲ መጥቃዕቲ ኣብ ሰፊሕ ክፋል ከተማ ኪየቭ ምቁራጽ ሓይሊ ኤሌክትሪክ ከም ዝሰዓበን ኣብ ልዕሊ መንበሪ ህንጻታት ዕንወት ከም ዝወረደን ሰበ ስልጣን ዩክሬን ሓቢሮም ኣለዉ። ሰራዊት ሩስያ ብዩክሬን ዝፍጸም ዝኾነ ይኹን መጥቃዕቲ ሰፊሕ መልሰ ግብሪ ምሃብ ከም ዝቕጽል እዩ ብተደጋጋሚ ዝገልጽ ዘሎ። ኣብ ሶርያ ትማሊ 26 ታሕሳስ ነታጒ ብምጽዋድ ብዝተኻየደ ሽበራዊ መጥቃዕቲ ሰብኣዊ ክሳራታት ከም ዝወረደ ማዕከናት ዜና ኣቃሊሐን። በቲ ኣብ መስጊድ ዝተፈጸመ መጥቃዕቲ ሸሞንተ ሰባት ከም እተቐትሉን ብውሕዱ 21 ከም ዝቖሰሉን ሚኒስትሪ ጥዕና ሶርያ ኣብ ዝሃቦ መግለጺ ሓቢሩ። ምስ ሽበራዊ ጉጅለ ዳዕሽ ምትእስሳር ዘለዎ ዕጡቕ ጉጅለ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ ዕጡቕ ጉጅለ ኣብ ዝሓለፈ ወርሒ ሰነ እውን ኣብ ቤተ ክርስቲያን ብዝፈጸሞ ተመሳሳሊ መጥቃዕቲ ብውሕዱ 25 ሰባት ከም እተቐትሉ ዝዝከር እዩ። እዚ ከምዚ ኢሉ እንከሎ፣ ውድብ ሕቡራት ሃገራት ከምኡውን ስዑዲ ዓረብ፣ ሊባኖስ፣ ቱርኪ፣ ቀጠርን ኢራንን ዝርከበን ሃገራት ነቲ ሽበራዊ መጥቃዕቲ ብትሪ ኮኒኖምዎ ኣለዉ። መንግስቲ ቻይና ናብ ልኡላዊ ግዝኣት ሃገሩ ዝኾነት ደሴት ታይዋን ምስ ዝካየድ መሸጣ ኣጽዋር ምትእስሳር ከም ዘለዎም ኣብ ልዕሊ ዝጠቐሶም 28 ኩባንያታት ኣሜሪካን 10 ላዕለዎት ኣካየድቲ ስራሕን እገዳ ወሲኑ። እቲ ስጉምቲ መልሰ ግብሪ ናይቲ ምምሕዳር ፕረዚደንት ዶናልድ ትራምፕ ኣብ ዝሓለፈ ሰሙን ንደሴት ታይዋን ልዕሊ 11 ቢልዮን ዶላር ዝዋግኡ ኣጽዋር ንምሻጥ ዘኽእል ውዕል ንምጽዳቕ ዝወሰዶ ውሳነ እዩ። እቲ ናይ መልሰ ግብሪ እገዳ ጸጥታዊ ድሕነት ሃገሩ ንምውሓስ ከም እተወስደ ዝጠቐሰ ሚኒስትሪ ጉዳያት ወጻኢ ቻይና፣ ኣሜሪካ ንደሴት ታይዋን ንምዕጣቕ ተካይዶ ዘላ ፈተነታት ደው ከተብሎ ጸዊዑ። ጉዳይ ደሴት ታይዋን ኣብ ዝምድና ቻይናን ኣሜሪካን ዘይስገር ቀይሕ መስመር ከም ዝኾነ እቲ ሚኒስትሪ ደጊሙ ኣነጺሩ። እዚ ካብ ትማሊ 26 ታሕሳስ ብቕጽበት ተግባራዊ ዝኸውን እገዳ፣ ንዋይ ዘየደስክል መገሻ ዝኽልክልን ከምኡውን ምስ ኩባንያታት ቻይና ዝኾነ ንግዳዊ ንጥፈታት ከካይድ ዝእግድ እዩ። ቻይና ቀዲማ ናብ ደሴት ታይዋን ኣጽዋር ክሸይጥ ከም ዝጸንሐ ንዝኸሰሰተን ሓያሎ ኩባንያታት ኣጽዋር ኣሜሪካ በብእዋኑ ክትእግደን ምጽንሓ ኣይርሳዕን። ኣሜሪካ ምስታ ደሴት ትገብሮ ዘላ ወተሃደራውን ቁጠባውን ዝምድናታት ካብ ቀንዲ ጠንቂ ምትፍናን ኣሜሪካን ቻይናን ምዃኑ ጸብጻባት ይጠቕሱ። ፕረዚደንት ሰሜን ኮርያ ኪም ጆንግ ኡን እናዓበየ ዝኸይድ ዘሎ ጠለባት ሃገሩ ንምምላእ ኣብ 2026 መጠን ምፍራይ ሚሳይላትን ተተኮስትን ብዝለዓለ ክሰፍሕ ኣዚዙ። ፕረዚደንት ኡን ነዚ ትእዛዝ ዝሃበ ትማሊ 26 ታሕሳስ ኣብ ትካላት መፍረ ኣጽዋር ሃገሩ ዑደት ኣብ ዘካየደሉ እዋን እዩ። እዚ ሓድሽ ትእዛዝ ተወሰኽቲ ትካላት መፍረ ኣጽዋር ምህናጽ ዘጠቓልል እዩ። ሰሜን ኮርያ ንግዳዊ ጸጥታዊ ስግኣት ንምምካት ኣብ ዝለዓለ ወታደራዊ ተጠንቀቕ ክትጸንሕ ከም ዝግባእ ደጊሙ ዘተሓሳሰበ ፕረዚደንት ኪም ጆንግ ኡን፣ ሃገሩ ኣብ ዝቕጽል 5 ዓመታት ምፍራይ ሚሳይላት ክትቅጽሎ ምዃና ኣፍሊጡ። ኣሜሪካ ብሓውሲ ደሴት ኮርያ ተካይዶ ዘላ ወታደራዊ ምትእትታው ወታደራዊ ዓቕማ ከተደንፍዕ ከም ዘገደደያ ሰሜን ኮርያ ትሕብር። እቲ ተኹታኺ ምትእትታው ምስ ዘየቋርጽ፣ ሰሜን ኮርያ ነቲ ኣብ 2006፣ 2009 ከምኡውን 2017 ዘካየደቶ ኒክለሳዊ ፈተነታት ክትደግሞ ከም እትኽእል እያ ተጠንቅቕ ዘላ። ቅልውላው ሓውሲ ደሴት ኮርያ ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ሓለዋ ሰውራ ኢራን ልዕሊ 4 ሚልዮን ሊትሮ ዘይሕጋዊ ነዳዲ ዝጸዓነት መርከብ ኣብ ማያት ወሽመጥ ፋርስ ከም ዝሓዘ ኣፍሊጡ። ኣብታ መርከብ ዝነበሩ 16 ሰራሕተኛታት ኣብ ትሕቲ ቀይዲ ከም ዝኣተዉ ኣዘዝቲ ሓለዋ ሰውራ ኢራን ገሊጾም። ዛጊት ንመንነት ስምን ናይታ መርከብ ብዝምልከት ዝተዋህበ ሓበሬታ የለን። መንግስቲ ኢራን ኣብ ዝሓለፈ ሰሙን ልዕሊ 6 ሚልዮን ሊትሮ ዘይሕጋዊ ነዳዲ ዝጸዓነት መርከብ ኣብ ማያት ወሽመጥ ዖማን ከም ዝሓዘ ዝዝከር እዩ። ኢራን ኣብ ዝሓለፈ ዓመታት ኣብ ማያት ወሽመጥ ዖማን፣ ፋርስን ሆርሙዝን ኣብ ዝምታ ነዳዲ ከም እተዋፈራ ዝጠቐሰተን ሓያሎ መራኽብ ከም ዝሓዘት ጸብጻባት የረድኡ። ኢራን ኣብቲ ማያዊ ኣካላት ዝካየድ ዘይሕጋዊ ምንቅስቓሳት ንምግታእ ሰፊሕ ወተሃደራውን ጸጥታውን ስርሒታት ከተካይድ ጸኒሓ ኣላ። ናይ መወዳእታ ዜና። ኣብ ጽላት ጠፈር እወታዊ ገስጋስ ተመዝግብ ዘላ ኢራን፣ ብውሽጣዊ ዓቕሚ ዘማዕበለተን ሰለስተ ሳተላይታት ናብ ህዋ ንምውንጫፍ መደብ ከም ዘለዋ ኣፍሊጣ። እተን ሳተላይታት ቴክኒካዊ ምድላዋት ከም ዘካየዳን ካብ ርሑቕ ምብራቕ ሩስያ ከም ዝለኣኻን እዩ ዝሕበር ዘሎ። እዘን ሳተላይታት ኣብ ብራኸ 500 ኪሎ ሜትር ብምዝንባይ መጽናዕታዊ ንጥፈታተን ከም ዘሰላስላ ተገሊጹ። ኢራን ኣብ ዝሓለፈ ወርሒ ለካቲት ብውሽጣዊ ዓቕማ ዘማዕበለተን ኣብ መጽናዕቲ ኣከባቢ ዝነጥፋ ሰለስተ ሳተላይታት ብዓወት ከም ዝወንጨፈት ዝዝከር እዩ። ብዘይካዚ፣ እታ ሃገር ኣብ 2026 ኣስታት 20 ሓደስቲ ሳተላይታት ንምውንጫፍ መደብ ከም ዘለዋ እያ ዝሕበር። ኢራን ኣብዚ እዋን እዚ ኣብ ዓውዲ ጠፈር ምስ 10 ዝበለጻ ሃገራት ክትስራዕ ክኢላ ከም ዘላ እዩ ዝጥቀስ። ዜና ንምዝዛም ኣርእስቲ ክንደግም። ቤት ጽሕፈት ህግደፍ ዞባ ማእከል ንጥፈታት 2025 ብምግምጋም ኣብ ናይ መጻኢ መደባት ዘትዩ። ኣብ ዞባ ማእከል ብዓውድታት ስነ ጥበብ ዝሰልጠኑ 131 መንእሰያት ተመሪቖም። ኣልማዕቲ ጀራዲን ፎርቶ ሳዋ ውሕሉል ኣጠቓቕማ ጸጋታት ክኽተሉ ጻውዒት ቀሪቡ። ታይላንድን ካምቦድያን ብሰንኪ ዶባዊ ምትፍናን ከካየድኦ ንዝጸንሓ ግጭት ንምቁራጽ ዝዓለመ ስምምዕ ተፈራሪመን። እስራኤል ንሶማሊላንድ ከም ሃገር ወግዓዊ ኣፍልጦ ንምሃብ ዝወሰደቶ ውሳኔ ክትስርዞ መንግስቲ ሶማልያ ጸዊዑ። ሰራዊት ሩስያ ኣብ ልዕሊ ወተሃደራዊ ዒላማታትን ትሕተ ቅርጺ ጸዓትን ዩክሬን ሰፊሕ መጥቃዕቲ ከም ዘካየደ ሓቢሩ። ሓፈሻዊ ናይ ሰዓት ዜና ኣብዚ ፍጸም።